ሰላም ከመይ ትኾኑ ዝኸበርኩም ተኸታተልቲ እዚ ሆፕ ትግርኛ ሾው እዩ። ሆፕ ትግርኛ ሾው በብዕለቱ ሓደሽቲ ዝኾኑ መደባትን ዕለታዊ ዘለዉ ሓደሽቲ ምንቅስቓሳትን ሒዙልና ዝቐርብ ዝኸውን ዘሎ ሓደሽቲ ነዚ መደብ ሓደሽቲ ዝኾንኩም ወይ ድማ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ክትከታተሉ ላይክ ጌርኩም ጀምሩ። እሺ ሎማዓንቲ ኣምባሳደር ኣሜሪካ ማሲንጋ መቐለ ኣትዩ ውዒሉ ኣሎ። ኣምባሳደር ኣሜሪካ ማሲንጋ ምስ ምክትል ፕሬዚደንት ኣይተ ኣማኒኤል ኣሰፋን ምስ ኣምባሳደር ኣዲስ ኣለም ባሌማን እዮም ዘተ እናካየዱ ኢሎም እቲ ዘተ ድማ ብዝተወሰነ መልክዑ ኣብዚ ኣርባዕተ ነገራት እዮም ትኩረት ገይሮም ዝነበሩ። እቲ ሓደ ምምላስ ገዝኣታዊ ሓድነት ትግራይ ዝብል እዩ። እዚ እውን ብቕልጡፍ ክትግበር ብዝተኻእለ መጠን ቀልጢፉ ክትግበር ከም ዘለዎ እዮም እቲ ኣማኒኤል ኣሰፋን ኣዲስ ኣለም ባሌማን ደጋጊሞም ከም ዝገለጽዎ ተሓቢሩ ዘሎ። እቲ ካሊእ ድማ ኩነታት ተመዛበልቲ ብፍላይ ኣብዚ ሕዚ እዋን ኣብ ዝኸፍአ ኩነታት ከም ዘለዉ በቲ ብጥሜት ይኹን በቲ ብሓደሓደ ሕፅረት ኣቕርቦት ብዙሕ ናይ ኣቕርቦት ሕፅረት ከም ዘሎ እዮም ኣረዲኦም ዘለዉ። እዚ እውን ብቕልጡፍ መፍትሒ ክግበሮ ከም ዘለዎ እቲ ካሊእ ጉዳይ በጀት ከም ዝፍለጥ በጀት ዳርጋ ክንደይ ዳርጋ ናብ ዓመት እናተቆራረፀ ነዳዲ በጀት ካሊእ ሎማዓንቲ እውን ተመሳሳሊ ሰራዊት ሱዳን ድሮን ከም ዘውደቐ እዮም ዝገልጹ ዘለዉ። እቲ ዝወፅ ዘሎ ሓበሬታ ማለት እዩ ኣብዚ 2-3 መዓልቲ ጥራሕ ንመበል ካልኣይ ግዜ ማለት እዩ እታ ተወድቕ ዘላ ድሮን ሰራዊት ሱዳን ንRSF ዓብላልይነት የምፅእ ከም ዘሎ ይስዕሮ ከም ዘሎ ብሓፈሻ ቤንሻንጉል ጉሙዝ ኣቢሉ ናብ ኢትዮጵያ እናተፀግዐ ጉምሩክ ኣካባቢ ናብ ኢትዮጵያ ይፅጋዕ ከም ዘሎ ከም ዝፅጋዕን እዩ ዝሕብር ዘለዉ። እቲ መዓልቲ ዝወዲቓ ዘላ ድሮን ከምዚ ኣብ ምስሊ ንሪኣ ዘለና እዮም ሰይዶማ ዘለዉ። ንዝነበረኩም ፀንሒት ብጣዕሚ ብጣዕሚ የመስግን። ነዚ ቻነል ሰብስክራይብ ጌርኩም ክትተባበዑኒ ይላቦ። ላይክ እውን ኣይትረስዑ። ቻው